ጎይታ እዩ። ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ደጊመ እንኳዕ ደሓን መጻኹም። ከመይ ቀኒና? ሃሌሉያ። ቁሩብ ሓፊስ ኣሎ ጎረረ ነይሩ ወይ ግን ኣብ ኩልኻ ተወሲኽዎ ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ሰምዑ ኣለኹም? ሃሌሉያ። ጽቡቕ። ናይ ሎሚ መልእኽተይ ኣብ ዕብራውያን እዩ። ኣብኡ ከዓ ብዙሕ ከዓ ክንመላለስ ኢና ካልእ። ግን መበገሲ ሓሳበይ ሃሌሉያ፣ ሃሌሉያ፣ ጌታ ይባረክ። ሃሌሉያ። ካልእ ከዓ ክንዘዋወር ኢና፣ ክንርኢ ኢና። ሃሌሉያ። ምስክር የሱስ ክርስቶስ ዝብል ወይ ምስክራት ናይ ጎይታና የሱስ ክርስቶስ ዝብል ሒዘ መፅእ ዘለኹ ኣርእስተይ። ንጎይታና የሱስ ክርስቶስ ብዙሓት እዮም መስኪሮምሉ። ሓቂ ዶ? ኣቦ መስኪሩሉ፣ ነቢያት መስኪሮምሉ፣ ሃዋርያ መስኪሮምሉ፣ ከምዚ ከማይን ከማኽን ከዓ መስኪሮምሉ። ሃሌሉያ። ስለዚ ምስክር ናይ ጎይታና የሱስ ክርስቶስ ሎሚ ክንርኢ ኢና። ሃሌሉያ። እሱ ጎይታ ምዃኑ፣ ንሱ ኣምላኽ ምዃኑ፣ እሱ ክርስቶስ ምዃኑ፣ ንሱ መድሓኒ ምዃኑ፣ ንሱ ዘለኣለማዊ ኣምላኽ ምዃኑ ዝመስከሩሉ ክንርኢ ኢና ሎሚ ከም ፍቓድ ኣምላኽ። ኢየሱስ ክርስቶስ ጎይታ እዩ። ከምዚ ይብለና ዕብራውያን ክጅምር ከሎ፣ ሃሌሉያ፣ ምዕራፍ 1 ፍቕዲ 1፣ ኣምላኽ ብብዙሕ ሳዕ ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕረዎት መዓልታት ንዓና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ንሱ ናይ ክብሪ ነጸብራቕ ቅርጽን ባህሪኡ እንከሎ፣ ኩሉ እውን ብሓይሊ ቃሉ ጸይሩ እንከሎስ፣ ምንጻህ ሓጢኣትና ምስ ገበረ፣ ኣብ ላዕሊ ኣብ የማን ኣምላኽ ግርማ ተቐመጠ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብዚ ምስክር ናይ ጎይታና የሱስ ክርስቶስ ንሰምዕ ዘለና። ንዕኡ እንታይ ኢልዋ? ኣምላኽ ብዙሕ ሳዕ ብዙሕ መገድን ቀደም ነቦታትና ብምንታይ ገይሩ? ብነቢያት ገይሩ። መን እዩ ተዛረባይ? ኣምላኽ ይዛረብ። ሓቂ ዶ? ኣፍ ናይ ነቢያት ተጠቂሙ። ነቢያት ከዓ መልእኽቲ የመሓላልፉ። ስለዚ ነቢያት ዝዛረቡ ከለዉ ኩሎም ኣብ ጴጥሮስ ጽሒፍልና ኣሎ። ንሳቶምስ ኩሎም ተተምዮም ተዛሪቦም፣ ኩሎም ሲ ብዛዕባና እዮም ተዛሪቦም ኣለዉ። ብዛዕባ የሱስ እዮም ተዛሪቦም፣ ብዛዕባ ዳሕረዋይ ዘበን እዮም ተዛሪቦም ኣለዉ። ሕጂ ምስክር ናይ ጎይታና የሱስ ክርስቶስ ኣቦ ክምስክር ከሎ ንርኢ ኢና። ሙሴ ክምስክር ከሎ ንርኢ ኢና። ነቢያት ብምሉኦም ከዓ ንመን እዮም ዘመልክቱ? ናብ የሱስ እዮም ዘመልክቱ። መልእኽትታቶም እንታይ እዩ? ኣብቲ ዳሕረዋይ ዘበን እንታይ ከም ዝኸውን፣ እንታይ ከም ዝመጽእ፣ እግዚኣብሔር ኣምላኽ ብምንታይ ገይሩ ከም ዘድሕኖ ንህዝቢ ኣምላኽ እናተዛረቡ እናመስከሩን እዮም ሓሊፎም። ስለዚ ቀንዲ ኣውራ መልእኽትና ወይ እቲ ኩዕሶ፣ ቀዳማይ ይሰምዕ ነይረ ናይ ዶክተር ማሙሽ ሲ፣ ተጻዋታይ ቴኒስ ሲ ነይሩ ኢልዎ። ሕጂ ጽቡቕ እዩ ዝገብር ኣብቲ ምንቅስቓስ፣ ኣብ ልምምድ፣ ኣብ ጸወታ ግን ይሰዓር። ሽዑ እቲ ኣሰልጣኒ እቲ ቀንዲ ናትካ ሓሳብ ሲ ናበይ ኢኻ ትገብር ኢልዎ። ናብቶም ሰባት ይገብር፣ ናብቲ ጸወታ ይገብር ኢልዎ። ኖ፣ ኖ፣ ከምኡ ክትገብር የብልካ፣ ናብታ ኩዕሶ ኢኻ ትገብር ዘለካ ኢልዎ። ሕጂ እቲ ኩዕሶ መን እዩ? ክርስቶስ እዩ ኢልዎ። ሕጂ ኩሉ ግዜ ኣብ ጉዕዞ ህይወትና፣ ኣብ ጉዕዞ ክርስትናና እቲ ቀንዲ መሰረትና ክርስቶስ እዩ። ንክርስቶስ ኢና ክንጥምት ዝግባኣና። ኩሎም ንሳቶም ከዓ ንመን እዮም ዘጠምቱ? ናብ ክርስቶስ እዮም ዝጠምቱ። ብዛዕባ ክርስቶስ እዮም ተዛሪቦም ሓሊፎም። ዋላ እኳ ምጽላሎት እንተኾነ እኳ፣ ምስሊ እኳ እንተኾነ፣ ዋግዋጎ እኳ እንተኾነ፣ ግን ንክርስቶስ እናጠመቱ እዮም ሓሊፎም። ንክርስቶስ እናጠመቱ እዮም ሓሊፎም። ንክርስቶስ እናተዛረቡ እዮም ሓሊፎም። ስለዚ እቲ ቀንዲ መሰረት ናይ እምነትና፣ ናይ ምድሓንና፣ ናይ ክርስትናና ወይ ናብ ኣቦ ክንኣቱ ዘኽኣለና ሓደ መን እዩ? ክርስቶስ እዩ። ስለዚ ኩሉ ግዜ ክንጥምቶ ዘለና ክርስቶስ። ናብ ቤት ኣምላኽ ክንመጽእ ከለና ክርስቶስ፣ ኣብ ሓዳርና ክንመላለስ ከለና ክርስቶስ፣ ኣብ መንጎ ኣሕዋት ክንነብር ከለና ክርስቶስ፣ ኣብ ስራሕና ክንሰርሕ ከለና ንክርስቶስ፣ ኣብ ኩሉ ነገራትና ክርስቶስ ክንጥምት። ናብኡ ዝጠመቱ ኣይሓፍሩን እዮም። ኣይሓፍርን እዩ። ክርስቶስ ኣይሓፍርን እዩ። ኣሜን። እሱ ቅድሜና ንግበሮ። ኣሜን። ስለዚ ቀንዲ ኩዕሶና ክንጻወት ከለና ኣብ ማእኸል እንገብሮ ክርስቶስ እዩ። ኢየሱስ ክርስቶስ ጎይታ እዩ። ስለዚ እናመስከሩ ሓሊፎም ኢልዎም፣ ኣቦታትና ቀደም ክዛረብ ከሎ፣ እግዚኣብሔር ኣምላኽ ክዛረብ ከሎ ነቦታትና ተዛሪቦም ኢልዎም። ክዛረቦም ከሎ ከኣ ብዛዕባ ክርስቶስ እዮም ተዛሪቦም ኢሉ። ክምስክሩ ከለዉ ብዛዕባ ክርስቶስ እዮም መስኪሮም። ኣብዘን ዳሕረዎት መዓልታት ከኣ ኢሉ፣ ኣብዘን ዳሕረዎት መዓልታት ከኣ ንዓና፣ ንዓይ፣ ንዓኻትኩም ዝዛረበና ብክርስቶስ። ኣሜን። እግዚኣብሔር ኣምላኽ ክዛረበና ከሎ ሕጂ ነቢያት ክዛረቡ ይኽእሉ እዮም፣ ሰበኽቲ ክዛረቡ ይኽእሉ እዮም። እቲ ሓደን እንኮን ዘይልወጥ ዝዛረብ ግን ክርስቶስ እዩ። ሕጂ ኣብዚ ሎሚ ግዜ ነቢያት ክዛረበና ኣይንጽበን ኢና። ትንቢት ክመጸና ንጽበን ኢና። እንታይ ዓይነት ትንቢት ክመጽእ ይኽእል እዩ? ትንቢት ግን ትሕቲ ክርስቶስ እዩ። ዝበለጸ ክዛረበሉ ዝግባእ፣ ሓደ ሰብ ከገልግል ዝግባእ፣ ክምህር ዝግባእ፣ ብትንቢት ክዛረብ ዝግባእ ክርስቶስ እዩ ክዛረብ ዝግባእ። ኣሜን ዶ? ዝበለጸ። ንሕና ግን ክርስቶስ፣ ኣምላኽ ፍቅረካ እዩ ተልናስ ንሕጎስ። ኣምላኽ ዳ ፍቅረና እንድዩ። ትንቢት እዩ ኢልና ኢና ንሓስቦ። ግን እዚ ኣምላኽ ኣፍቂርናስ ኣብ መስቀል መይቱስ ተንሲኡስ ኣብ የማን ግርማ ተቐሚጡስ ይጽበየና ከማን ኣሎ ክወስደና። ኣሜን ዶ? ስለዚ ሓድሽ ነገር ኣይኮነን ንዓና። ክርስቶስ ባዕሉ ዝገበሮ ነገር እዩ። ሕጂ ብትንቢት፣ ትንቢት ተዛሪብና ማለት ድዩ ክንብላ ክንሕሰብ? ትንቢት ኣይኮነን። እዚ ኣብቲ መጽሓፍ ዘሎ ኢና ተዛሪብና። ኣገልጋሊ ስለዚ እዩ ዝዛረበካ ኣብ ቤት ኣምላኽ። ጓሳ ስለዚ እዩ ዝዛረበካ። ሃዋርያ ስለዚ እዩ ዝዛረበካ። ሓደ ነቢ መጺኡ ግን ኣብዚ ከምዚ ዝብለና ንነጥር። ቃል ኣምላኽ ስለዚ እዩ ዝዛረበና። መጽሓፍ ቅዱስ እኮ ንሱ እዩ ዝዛረበና። ኣምላኽ የፍቅረካ፣ ኣምላኽ ንዓለም ማዕረ ክንደይ ከም ዘፍቅራ ፈሊጡስ ንወዱ ስጋብ በጃ ዝህብ። እምኒ ዝብል ቃል ኣምላኽ ግን ዮሃንስ 3:16። ስለዚ ኩሎም ክዛረቡ ከለዉ ፎካሶም ናበይ ወይ ዕላሞም ንመን እዩ? ንየሱስ ክርስቶስ። ብዘይ የሱስ ክርስቶስ እንታይ ኢሉና ጎይታ የሱስ ክርስቶስ ክዛረብ ከሎ፣ "ብዘይ ብኣይ ናብ ኣቦ ዝኣቱ የለን፣ ኣነ እቲ ደገ ኣባጊዐ እየ። ብዘይ ብኣይ ናብ ኣቦ ዝኣቱ ደገ የለን።" ብዘይ ክርስቶስ ሒዝካ፣ ንክርስቶስ ተደይ ሒዝካዮ፣ ንክርስቶስ ተደይ ምሂርካዮ፣ ንክርስቶስ ተደይ ሰቢካዮ፣ ንክርስቶስ ኣብ ዕላማኻ ተደይ ጌርካዮ፣ ንክርስቶስ ተደይ ኣቐዲምካዮ፣ ኩሉ ነገር ናይ ኮንትነት ኮንቱ ኮይኑ ይሰርሕ። ገንዘብ ክትእክብ ትኽእል ኢኻ፣ ሓዳር ክትገብር ትኽእል ኢኻ፣ ውሉድ ክትገብር ትኽእል ኢኻ። ክርስቶስ ዘይብሉ ግን ናይ ኮንትነት ኮንቱ እዩ፣ ከም ሰሎሞን ዝበሎ። ኩሉ ደድሕሪ ንፋስ ምጉያይ ይኸውን። ደድሕሪ ንፋስ ዝጎየኸ ንፋስ ይተሓዝ ድዩ? ኣይተሓዝን። ርሂጽካ ጥራይ ይተርፍ ማለት እዩ። ስለዚ ምስክር ናይ እግዚኣብሔር ኣምላኽ ነቢያት ክዛረብ ከሎ ንየሱስ ክርስቶስ እዩ ኣመልኪቱ። ሕጂ ጎይታ ናይ እግዚኣብሔር ኣምላኽ ፈላልየ ክንሪኦ ኢና። ምስክር ኣቦ፣ ኣቦ ንጎይታና የሱስ ክርስቶስ ክምስክረሉ ከሎ እንታይ ኢልዎ? እንድሕር ርኢና ቃል ኣምላኽ ማቴዎስ ምዕራፍ 3:13፣ 17 ከምኡ ይብለና። "እንሆ ብኡ ዝሰመርኩ ፍቱው ወደይ እዚ እዩ" ዝብል ድምፂ ካብ ሰማይ መጸ። ስለዚ እግዚኣብሔር ኣምላኽ ክምስክር ከሎ፣ ክዛረብ ከሎ፣ ካብ ሰማይ ክመጽእ ከሎ ድምፂ እንታይ ኢሉ? "እንሆ ብኡ ዝሰመርኩ ፍቱው ወደይ እዚ እዩ" ዝብል ድምፂ ካብ ሰማይ መጸ። መን ይዛረብ ዘሎ? እግዚኣብሔር ኣምላኽ። ስለዚ እግዚኣብሔር ኣምላኽ ንመን እዩ ዝምስክረሉ? ንወዱ ንየሱስ ክርስቶስ። መንፈስ ቅዱስ ንመን እዩ ዝምስክረሉ? ንወዱ ንየሱስ ክርስቶስ። ነቢያት ንመን እዮም ዝምስክሩ? ሃዋርያ ንመን? ንኢየሱስ፣ ንወዱ ንየሱስ ክርስቶስ። ስለዚ ዋላ ዕላምኦም ብምሉኦም ተረዲእዎም ዝገብሮ ነበሩ። ዮሃንስ መጥምቕ ክዛረብ ከሎ ከምኡ ኢልዎ፣ "እቲ ንዓይ ዝለኣኸኒ ኣነ ኣይፈለጥኩን" ኢሉ፣ "እቲ ዝለኣኸኒ ግን ከምኡ ኢሉኒ" ኢሉ። "ንሱ እዩ ከምኡ ኢሉኒ" ኢሉ። ስለዚ እዚ እዩ እቲ ገንሸል በጊዕ ኢሉ። ገንሸል ኣምላኽ እዚ ኢልዎ። ንርእሱ ከዕቢ ደለየ ዮሃንስ። መጺኦም እኳ ሓትዎ፣ ከቢቦም እኳ ብዙሓት ሰዓብቲ እዮም ነይሮም። እሱ ክዓቢ ኣነ ክንእስ ይግባኣኒ እዩ። ርእስና ክርስቶስ ተደይ ኮይኑ፣ እቲ ርእሱ ዘልዕል እንታይ ኢሉ ቃል ኣምላኽ? ይዋረድ ኢልዎ። የሱስ ክርስቶስ ጎይታ እዩ። ደጊሙ እዩ ከምዚ ኢሉና ኣብ ማቴዎስ ምዕራፍ 17 ፍቕዲ 3፣ 3ን 4ን 5ን ዘሎ እንድሕር ርኢናዮ፣ እዚ ኸዓ ኣብቲ ኸረን ዝደየቡ ጴጥሮስ፣ ዮሃንስ፣ ያዕቆብ ሰለስቲኦም ሒዞም ዝደየብሉ ግዜ እዩ። ማቴዎስ ምዕራፍ 13 ፍቕዲ 3፣ ይቕሬታ። እንሆ ኸዓ ሙሴን ኤልያስን ምስኡ እናተዛረቡ ተራእይዎ ብለና። ጴጥሮስ መሊሱ ንየሱስ በሎ፣ "ጎይታየ፣ ንኣና ኣብዚ ምንባር ጽቡቕ እዩ። እትፈቱ እንተኾንካስ ኣብዚ ንሰለስተ ዳሳት ክንሰርሕ፣ ሓደ ንኣኻ፣ ሓደ ንሙሴ፣ ሓደ እውን ንኤልያስ" ኢልዎ። 5፣ ገና ክዛረቡ ከሎ እንሆ ብሩህ ደበና ኣገልግቦ። እንሆ ኸዓ ካብቲ ደበና "ዝፈትዎ ወደይ ብኡ ሰመርኩ እዚ እዩ፣ ንዕኡ ስምዑ" ዝብል ድምፂ መጸ። ሃሌሉያ። ስለዚ ምስክር ኣቦ ምስክረሉ ኣሎ። እታ መጀመርያ ክምስክረሉ ከሎ፣ መጀመርያ ኣብዚ ምድሪ ዝመጽእ ከሎ፣ ሽዑ ምስ መስከረሉ፣ እቲኣ ኣቐዲመ ዘንበብኩዋ ምዕራፍ 3 ዘላ፣ ሽዑ ምስ መስከረሉ፣ ብኡ ንብኡ ንሰይጣን ክፍትኖ ናብ ምድረ በዳ ኣውጽኦ እዩ ዝብለና ምዕራፍ 4 ማቴዎስ ክቕጽል ከሎ። ስለዚ ኣብ ምዕራፍ 13 ክውድእ ከሎ ሸውዓተ እንታይ ኢሉ? ብኡ ዝሰመርኩ ወደይ እዚ እዩ ምስ በለ ካብ ሰማይ ከምኡ ዝብል ድምፂ መፂኡ ኢሉ። ድሕሪኡ ጎይታ የሱስ ክርስቶስ ናብ ፈተና ይኸዱ። እዚኣ ከዓ ኣብቲ ከረን ምልዋጥ እግዚኣብሔር ጎይታ የሱስ ክርስቶስ ምዒድዎም፣ ምሂርዎም፣ ኩሉ ነገር ይሪኦም ነይሩ። እቶም ደቂ መዛሙርቲ ግን እንታይ እዮም ዝርእዩ ንሳቶም? ሙሴ ዝበሃል ኣለና፣ ወዲ ዓብዪ መራሒ፣ ኣብርሃም ዝበሃል ኣቦ ኣለና፣ ከምዚ ዝበሃል ነቢያት ኣለውና ዝብል ሓሳብ ስለ ዝነበሮም ጎይታ የሱስ ክርስቶስ እንታይ ይገብር ከርእዮም ጀሚሩ? መን እዩ እቲ ቀንዲ፣ እቲ ርእሲ፣ ኣውራ ክሕዝዎ ዘለዎም፣ ክመሃርዎ ዘለዎም፣ ድሓር እውን ንሰባት ኣርኣያ ኮይኖም ከርእይዎ ዘለዎም ከርእዮም ኢሉ ናብቲ ከረን ወሲዶም። ኣብቲ ከረን ምስ ደየቡ ከዓ ርእዮም። ሙሴ መፂኡ ርእዮም፣ ኤልያስ መፂኡ ርእዮም። ጴጥሮስ ከም ንፈልጦ ርእዩ፣ ኦ፣ እዚኣ ፅብቕቲ ምንባር እያ ኣለዎ። እዚኣ ሰለስተ ዳስ ንሰርሕ፣ ንዓኻ ንሰርሕ፣ ንሙሴ ንሰርሕ፣ ናብ ኤልያስ ንሰርሕ። ናይቲ ዕላማ ግን ንሱ ይኮነ ናይ እግዚኣብሔር። ኢየሱስ ናብ ከረን ዘደየቦም ንሱ እቲ ዕላማ ንሱ ይነበረ። እሱ ባዕሉ ጎይታ ምዃኑ፣ ንሱ ካብ ሰማይ ከም ዝመፀ፣ ኣቦ እውን ከም ዝምስክረሉ፣ ንሱ እቲ ኣቦ ዝለኣኸ ሰብ ምዃኑ፣ እቲ መድሓኒ ዝተባሃለ፣ እቲ ኢየሱስ ዝተባሃለ፣ እቲ ማንኤል ዝተባሃለ፣ እቲ ድንግል ክትጠንስ ክትወልድ እያ ዝተባሃለሉ፣ ኣብ ኢሳያስ ዝተባሃለሉ፣ ኩሉ ነቢያት ዝበልዎ ኣነ ምዃነይ ከርእዮም ኣለኒ ኢሉ ወሲድዎም። ጎይታ ከዓ እግዚኣብሔር ኣምላክ ከዓ ክምስክር ከሎ ገና ክዛረቡ ከለዉ ኢሉ፣ ገና ከይወድኡ ከሎ እቲ ዘረባ ሓሳብ ናይ ጴጥሮስ ማለት እዩ። እንሆ ብሩህ ደበና ኣቆልቆሎ ኢሉ። እንሆ ከዓ ካብቲ ደበና ዝፈትዎ ወደይ ብኡ፣ ዝፈትዎ ወደይ ብኡ ዝሰመርኩ እዚ እዩ፣ ንዕኡ ስምዕዎ ዝብል ድምፂ እዩ። ሃሌሉያ። ስለዚ ንክርስቶስ ክንሰምዖ ዝግባኣና፣ ንክርስቶስ ክንዕዘቦ ዝግባኣና፣ ንክርስቶስ ክንስዕቦ ዝግባኣና፣ ንክርስቶስ ኣብ ቅድሜና ኩሉ ግዜ ወላ ዕብራዊ ከምኡ ኢልና ምሽ መታን ከይትሕለሉ፣ ከይትደኽሙ፣ ከይተድልዩ ጽን ኢሉ ኣሎ። እቲ ጀማሪን ድምዳሜን እምነትና ዝኾነ ክርስቶስ ናብኡ ጠምቱ እዩ። ናብኡ ምጥማት ጥራይ ዘዋፃና ኣብዚ ሎሚ ግዜ ኣሕዋት፣ እንጥምቶ መን ይኸውን ሎሚ? ሎሚ ኣገልገልትና ዓንቂፎምና ብዙሓት ንኮፍ ገዛና ኮፍ ንብል ኣለና። ምእመን ዘይጠዓዩ ኮይኖም ብዙሓት ኣብ ገዛና ኮፍ ንብል ኣለና። ጌጋ እዩ። ቤት ኣምላኽ ምልእቲ እያ ማለት ኣይኮነን እዩ። ሰብ ድሒኑ ማለት ፍጹም እዩ ማለት ኣይኮነን እዩ። ብስራሕ መስቀል ናይ ክርስቶስ እዩ ድሒኑ እምበር ባዕሉ ዝገበሮ ሰብ ኣይኮነን። ከምኡ እንተ ዝኸውን ደኣ ክርስቶስ ኣይመድለየን ነይሩ። ፍጹማት ኣይኮናን፣ ናብ ፍጽምና ግን ንኸይድ ኣለና። ሙሉኣት ኣይኮናን፣ ግን ናብ ምልኣት ንኸይድ ኣለና። ብዘይ ክርስቶስ ባዶ ኢና፣ ምስ ክርስቶስ ግን ሙሉኣት ኢና። ብዘይ ክርስቶስ ጎደሎ ኢና፣ ምስ ክርስቶስ ግን ፍጹማት ኢና። ብዘይ ንሱ ወላ ሓደ የለን። ስለዚ ቤት ኣምላኽ ከይንሕደግ፣ ኣኼባኹም ኣይትሕደጉ ኢልና ኣሎ ዕብራውያን ከማን። ኣኼባኹም ኣይትሕደጉ። ብኸምዝን ብኸምዝን ብድኻም እንተምብርታዕ ኩሉ ግዜ ቤት ኣምላኽ ትህሉ ኣለኩም። ከምኡ ኢልዎ ጎይታ የሱስ ክርስቶስ ብንእሽቱ ከሎ ኣቦኡን ኣዲኡን ምስኦም ዘሎ መሲሎም ገዲፎሞ ከይዶም። ተመሊሶም ወደይ እንታይ ኢኻ ዝገበርካና ኢላቶ ማርያም። ኣብቲ ናይ ኣቦይ ዘበለ ክህሉ ይግባኣኒ እንዲ። ኣብ ናይ ኣቦኹም ዘበለ ክትህልዉ ይግባኣኩም። ኣብ ናይ ስጋ ኣቦኹም ኢና። ኣብቲ ናይ ኣቦና ዘበለ ንሓድግ ኢና፣ ንሓድግ ኢና ኣቦ። ክንከውን ኢና ንደሊ፣ ክንህሉ ኢና ንደሊ። መርዓ ተሊ፣ ሓዘን ተሊ፣ ኣብቲ ናይ ስጋና ናይ ኣሕዋትና ክንህሉ ንደሊ ምሽ ሓቀይ? ናይ ኣቦና ዘበለ ከዓ ኣብቲ መንፈሳዊ ክንህሉ ይግባኣና። ክንገድፎ ይግባኣና። ሸለል ክንብሎ ይግባኣና። ክንሓድጎ ይግባኣና። ይግባኣና ስለ ዝኾነ፣ ይብፅሓና ስለ ዝኾነ። ብዙሕ ናይ ጎይታ ናይ የሱስ ክርስቶስ እግዚኣብሔር ኣምላኽ ዝመስከረሉ ሙሉኦም ነቢያት ፅሒፎም፣ እቶም ሃዋርያት ናይ ሰለስቲኦም፣ ብፍላይ ማቴዎስ፣ ማርቆስ፣ ሉቃስ፣ እዚኣ ትፈትዎ ወደይ ትብል ፅሒፎም ኣለዉ። ኣብ ነፍሲ ወከፎም ኣብ መልእኽቲ ናይቶም ኣለዉ። ምስክር ናይ መንፈስ ቅዱስ፣ መንፈስ ቅዱስ ከማን ናይ ጎይታ የሱስ ክርስቶስ መስኪሩሉ ኣሎ። ዮሃንስ ምዕራፍ 15 ከም ዝብል ፍቕዲ መወዳእታ ዘላ 26፣ እቲ ኣነ ካብ ኣቦ ዝሰደልኩም መጸናንዒ፣ ካብ ኣቦ ዝመጽእ መንፈስ ሓቂ ምስ መጸ ግና ንሱ ክምስክረለይ እዩ። ሃሌሉያ። መንፈስ ቅዱስ ከማን ምስ መጸ ሲ እንታይ ክምስክረለይ እዩ። ስለዚ መንፈስ ቅዱስ ከዓ ንጎይታና የሱስ ክርስቶስ እንታይ ዝምስክረሉ፣ እሱ ጎይታ እዩ፣ ንዕኡ ረኣዩ፣ ንዕኡ ሰዓቡ፣ ናብኡ ኺዱ፣ ናብ ኩሉ ሓቂ ክመርሓኩም እዩ ኢሉና። እቲ ዝብለኩም ዝበልኩም ከዓ ኩሉ ከዘክረኩም እዩ። እቲ ሓቂ ከመን እዩ? ክርስቶስ። ናብቲ ሓቂ ዘበለ ክመርሓኩም እዩ። መን እዩ? መንፈስ ቅዱስ። ንመን እዩ ዝምስክረሉ? ንክርስቶስ ዝምስክረሉ፣ ንክርስቶስ ዘኽብሮ። ስለዚ እቲ ዝልእኸልና መንፈስ፣ እቲ ዝመጽእ መንፈስ፣ እቲ ሕጂ ምሳና ዘሎ፣ ክርስቶስ ምስ ከደ ምሳና ዘሎ መንፈስ፣ እሱ እንታይ ዝገብር? ንክርስቶስ ይምስክር፣ የኽብሮ ኸዓ ንክርስቶስ። ብዛዕባኡ ኸዓ ይዛረብ፣ ብዛዕባኡ ኸዓ የዘክር፣ ብዛዕባኡ ኸዓ ናብ ሓቂ ዘበለ ይመርሕ። ስለዚ ምስክር መንፈስ ቅዱስ ከዓ ይምስክር። ነቢያት ከዓ መስኪሮም፣ ከም ዝበልክዎ ሙሴ ኣብ ዘዳግም ከም መስኪሩ ኣሎ። ዘዳግም 18:15፣ እግዚኣብሔር ኣምላክካ ካብ ማእኸልካ፣ ካብ የሕዋትካ ከማይ ዝበለ ነቢይ ከተንስኣልካ እዩ። ንዕኡ ስምዖ እዩ። ሙሴ ከማን ገና ርሑቕ ከሎ፣ ክንደይ ዓመታት ዝኸውን ዘሎ ማለት እዩ። በዓል ኢሳያስ እንድሕር ናይ 700 ዓመት ናይ ክርስቶስ እንድሕር ኣለዎም ሲ፣ ናይ ሙሴስ ክንደይ ኣሽሓት ይኸውን ማለት እዩ። ስለዚ ሙሴ ከማን ኣብቲ ማዕዶ ኮይኑስ፣ ካብ ማእኸልካ፣ ካብ ኣሕዋትካ ከምዚ ከማይ ዝበለ ነቢ ከተንስኣልካ እዩ። ንዕኡ ክትሰምዕዎ እዩ። ሃሌሉያ። ስለዚ ጎይታና የሱስ ክርስቶስ ብብዙሕ ምስክር፣ ብብዙሕ ደበናታት ይብሎ እኮ። ብዙሕ ምስክር ደበና ምሽ ብሎ ኣብ ሮሜ ከምኡ ኢሉ ጽሒፉልና ኣሎ። ምዕራፍ 2 እያ መሰለኝ ትብል ኣላ። ብዙሕ ደበናታት ኣለና ኢሉ፣ ብዙሕ ምስክር ኣለና ኢሉ። ኩሉ ደበናታትን ምስክርን ግን መን እዩ? ክርስቶስ እዩ። ናብኡ እዮም ዘመልክቱ ነይሮም፣ ናብኡ እዮም ዝጽሕፉ ነይሮም፣ ንዕኡ እዮም ዘርእዩ ነይሮም፣ ንዕኡ እናረኣዩ እዮም ዝኸዱ ነይሮም። ዕብራውያን ከምኡ ኢሉ፣ ኣብ ዕብራውያን ክገልጻ ከሎ ዘና ሙሴስ ከምኡ ኢልዎም ኣሎ፣ ጴጥሮስ። እቲ ዕብራውያን 10:39። ዕብራውያን ምዕራፍ 10:39። እቲ ኣብ ሃገር ይሁዳን ኣብ የሩሳሌም ዝገብሮ ኩሉ ንሕና እውን ምስ፣ እዚኣ እታ ናይ ሃዋርያ፣ ይቕሬታ፣ እዚ ቆሪጸ እየ ጽሒፈ። ንሳ ኣይኮነስ እዚኣ። እዛ ምስክር እዚኣ እታ ሽም ናይ ሰባት ከኣ ዝመስከሩሉ ንጎይታና የሱስ ክርስቶስ። ኣዴና ማርያም መስኪራትሉ ንጎይታና የሱስ ክርስቶስ። ሓቂ ዶ? ኣብ ቀና ናይ ገሊላ። እንታይ ኢላቶ? እሱ ዝበለኩም ዘበለ ኩሉ ግበሩ፣ ስምዕዎ ኢላ። ስለዚ ኣብዚ ሎሚ ግዜ ተሸጊሩ ዘሎ ከምኡ እየ ዝብል። እዛ መልእኽቲ እዚኣ ሲ ንበይና ሲ ሓደ ካብቶም ካህናት ናይ እዞም ኣቕሽሽቲ ናይ ተዋህዶስ ንበይና ዘዝሰብካስ ከመይ ምስ ተመለሱ ነይሮም ኢለ እሓስብ። ንዓ ዘዝሰብካ ማርያም እንታይ ከም ዝበለት፣ ንመን እዮም ዘቐድሙ? ንማርያም ኣቐደሙ ክርስቶስ። ንመን እዮም ዘቐድሙ? ንመላእኽቲ ኣቐደሙ ክርስቶስ። ዋላ እኳ ክርስቶስ ከም ዝተሰቐለሎም፣ ከም ዝሞተ፣ ከም ዝተንስአ ዝኣምኑ እንተኾኑ፣ ግን ኣብቲ መንጎ ክኣትዉ ከለዉ ግን፣ ካብ ንክርስቶስ ዝስበኸ ንመን ዝስበኽ? ንማርያም ዝስበኽ ይበዝሕ። ንኻልኦት ዝስበኽ ይበዝሕ። ንበዓላት ዝስበኽ ይበዝሕ። ንዕኦም ዝወሃብ ዕድል ይበዝሕ። ስለዚ ማርያም እንታይ ኢላ? እሱ ዝብለኩም ዘበለ ኩሉ ግበሩ፣ ስምዕዎ ኢላ። ስለዚ ማርያም ከኣ ምስክር ሰብ ከኣ ማርያም ንየሱስ ክትምስክረሉ ሰሚዕና። ኣብዚኣ ምዕራፍ 15 ኣንቢበያ ጸኒሐ። ምዕራፍ 15 ዮሃንስ፣ መወዳእታ 27 ከኣ፣ ንስኻትኩም እውን ካብ መጀመርታ ምሳይ ነርኩም ኢኹም እሞ ትምስክሩለይ ኢኹም ኢሉ ጎይታ የሱስ ክርስቶስ። ምስክር ሰብ ከኣ እዚኣ፣ ምስክር ሃዋርያት ወይ ከኣ ምስክር ደቂ መዛሙርቲ ከኣ ንስኻትኩም ካብ መጀመርያ ነርኩም ኢኹም ኢሎም። ቀዳማይ ዮሃንስ ምዕራፍ 1:1 ከምዚ ይብለና፣ እቲ ካብ መጀመርታ ዝነበረ ንሕና እውን ዝሰማዕናዮ፣ እቲ ብኣዒንትና ዝረኣናዮ፣ እቲ ዝጠመትናዮ፣ በኣእዳውና እውን ዝመስከረሎ፣ ኣእዳውና እውን ዝረምሰሶ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ምስ ኣቦ ዝነበረት ንኣና ኸኣ ተገልጸት ናይ ዘለኣለም ህይወት ርኢና ኢና እሞ ንምስክር ንነግረኩም ኣሎና ኢሎም። እዚኣቶም ካብ ምስኡ ዝነበሩ እዮም። ምስኡ ዝነበሩ ጎይታ በዓል ዮሃንስ ክምስክሩ ከለዉ እንታይ ኢሎም? እቲ ካብ መጀመርታ ዝነበረ ኢሎም። ንሕና ዝሰማዕናዮ፣ ኣዒንትና ዝረኣዮ፣ ዝጠመትናዮ፣ ኣእዳውና ዝረምሰሰኦ ብዛዕባ እቲ ቃል ህይወት። ህይወት ድማ ተገልጸት፣ እታ ምስ ኣቦ ዝነበረት ንኣና ኸኣ ዝተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም ኣለና። ኣሜን። ንመን እዮም ዝነግሩ? ንክርስቶስ እዮም ዝነግሩ። ንመን እዮም ዘመስክሩ? ንክርስቶስ እዮም ዝምስክሩ። ስለዚ ምስክራይን ምስክራትኩም ንክርስቶስ ክኸውን ከሎ ይጽብቕ ወንጌልና። ብዙሓት ሰባት ነድሕን፣ ንባዕልና ኸኣ ክርስቶስ ተተኺልና ኢና ንተርፍ። ኢየሱስ ክርስቶስ ጎይታ እዩ። ግብረ ሃዋርያት ምዕራፍ 10፣ 39፣ 40፣ 41 ብምሉኡ እዚ ከማን ምስክር ናይ ሃዋርያ እዩ። እቲ ኣብ ሃገር ይሁዳን ኣብ የሩሳሌም ዝገብሮ ኩሉ ንሕና እውን ምስክር ኢና ኢሎም። ንዕኡ ኣብ ዕንጨይቲ ሰቒሎም ቀተልዎ። ንዕኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ፣ ክግሃድ ከኣ ሃቦ። ንሕና ምስክር ምእንቲ ክንከውን ኣምላኽ ቅድም ሓረየና። ንሕና ድሕሪ ካብ ምዉታት ምትንስኡ ምስኡ በዓልና ሰቲናን በሊዕናን ሰቲናን እምበር ንኹሉስ ህዝብስ ኣይተጋህደን። ስለዚ ምስክር ናይ ሃዋርያ እዩ። እዚ ኸኣ ክምስክሩ ከለዉ ንሕና ምስክር ክንከውን ኢሉ ኣምላኽ ቅድም ንዓና ሓረየና ኣብሉ። ስለዚ ጎይታ የሱስ ክርስቶስ ባዕሉ ካብ ክዛረቦም ከሎ ንዓኹም እውን ባዕለይ 12 ገይረ ሓረኹኹም ይብሎም። ንመን ክኾኑ? ምስክር ክኾኑ። ንመን ክኾኑ? ንመልእኽቲ ክኾኑ። ንመን ክኾኑ? ንተምሳሌት ክኾኑ፣ ሰባት ክምስክሩ፣ ሰባት ናብቲ ሓቂ ክመርሑ፣ ነቲ ዝረኣይዎን ዝሰምዕዎን። ንሕና ኸ ዝረኣናዮን ዝሰማዕናዮን ካብ ጎይታ እንታይ ይህልወና ኣሕዋተይ? ሰብ ዝረኣዮን ዝሰምዖን እዩ ዝምስክር። ንዕኡ እዩ ዝመስል ሰብ፣ ነቲ ዝበልዖ ነቲ ዝሰተዮ ይመስል። ወይ ኣበይ ቀንዩ ሰብ ከመይ ጌርካ ትፈልጦ? በዘራርብኡ ትፈልጦ። ኣብ ጸሎት እንድሕር ቀንዩ ፍሉጥ እዩ ሰብ። ኣብ ቃል ኣምላኽ ዝቐነየ ሰብ ፍሉጥ እዩ። ኣብ ናይ ስጋ ነገር ዝቐነየ ሰብ ፍሉጥ እዩ ኣሕዋተይ። ኣዘራርብኡ ባዕሉ እዩ ዝነግረካ። ሓሳባቱ ባዕሉ እዩ ዝነግረካ። ኣኻይድኡ ባዕሉ እዩ ዝነግረካ። ስለዚ ምስክርና ከመይ ይህሉ ናይ ጎይታና የሱስ ክርስቶስ? ህይወትና ከመይ ይህሉ? ሓሳቦም ኩሉ ንክርስቶስ እዮም ዘጠምቱ ንሳቶም። ክዛረቡ ከለዉ ብዛዕባ ክርስቶስ እዮም። ክምስክሩ ከለዉ ብዛዕባ ክርስቶስ እዮም። እቲ ዝገበሮ፣ ከምዚ ዝገበሮ፣ ከምኡ ምስኡ ከለና፣ ክንበልዕ ከለና፣ ክንዛወር ክንከይድ ከለና፣ ኣብቲ ኸረን ክንጽሊ ከለና፣ ኩሉ ዝምስክርዎ ንመን? ንክርስቶስ። ስለዚ ምስክር ናይ ኩሎም እንድሕር ኢና ናብኡ ኢና። ስለዚ ኢሉ መታን ከይንጠፍእ፣ ይቕሬታ። ከምዚ ኢሉ፣ መታን ምእንቲ ከይንጠፍእ፣ ኣብ ዕብራውያን ምዕራፍ 2 ዘለኹ። ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ክንቕልብ ይግብኣና ኢሉ። ስለዚ ዕብራውያን ክዛረቡ ከሎ፣ ዕብራውያን እዚ ኩሉ ከምስክረሎም ከሎ፣ ንዖም ዝርድኦም ሃዋርያት፣ ነቢያት ንዖም ልዕሊ ኩሉ እዩ። መልኣኽ እሞ ልዕሊ ኩሉ እዩ። ሕጂ ክጅምር ከሎ ካብ መላእኽቲ መጀመርያ፣ ካብ መላእኽቲ እዩ ጀሚሩ። ኣብዛ ግብረ ሃዋርያት፣ እዛ ዕብራውያን ክጅምር ከሎ እንድሕር ርኢኹሞ፣ ትሕት ኢልና እንድሕር ከይድና ካብታ ዘንበብኩዎ ምዕራፍ ፍቕዲ 3 ንታሕቲ፣ ካብ መልኣኽ ጎይታና የሱስ ክርስቶስ ከም ዝዓቢ፣ ከም ዝበልጽ ይምስክር። ብድሕሪኡ ኸዓ ካብ ሙሴ፣ ድሕሪ ክህንነት ናይ ሙሴ፣ ናይ ኣሮን ከዓ ናይ የሱስ ክርስቶስ ክህንነት ከም ዝበልጽ፣ ዘለኣለማዊ ከም ዝኾነ ክህንነት። ስለዚ ነዞም ዕብራውያን ክጽሕፈሎም ከሎ ንሳቶም ዝርእይዎ ኣብ ማእኸሎም ኣብ ዓንዲ ዝኾኑ፣ ዋላ ደቂ እስራኤል ክዛረቡ ከለዉ ፈሪሳውያን እንታይ ይብሉ? ንሕና እንታይ ንብሎ? ደቂ መዛሙርቲ ሙሴ ኢና። ንሕና ሙሴ ዝበሃል ኣለና። ዋላ ተኣምር ክገብር ከሎ፣ ከምቲ ሙሴ ኣብ ምድረ በዳ ማና ኣውሪዱ ካብ ሰማይ ዘብልዖም፣ ከምኡ ንዓና ካብ ማና ኣውርደልና፣ ኣብልዓና ንደብዎ ነይሮም። ጎይታ የሱስ ክርስቶስ ከ እንታይ ኢሉ? ኖ፣ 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 ሙሴ እኮ እናብልዐኩም፣ ንሱ ከማን ኣምላኽ ይሂብኩም። ጎይታ የሱስ ክርስቶስ ከማን ባዕሉ ምስክር እዩ። ይምስክር ባዕሉ ንነብሱ። ኣነ መንገድን ሓቅን ህይወትን እየ። ምስክር ዝኾነ ሰብ ኣይቅበልን እየ። ዮሃንስ ብዛዕባ መስኪሩ ኣሎ። ግን ንዓይ መን እዩ ዝምስክረለይ? እቲ ኣብ ሰማይ ዘሎ እዩ ዝምስክረለይ። ምስክር ናይ ሰብ ኣይቅበልን እዩ። ምስክር ናይ ሰብ ኣይቅበልን። መን ዳመስክረሉ? ንጎይታና ኣምላኽ መስክረሉ። ብኡ ዝሰመርኩ ወደይ ነዚ እዩ። ስለዚ ኣሕዋተይ መታን ከይንጠፍእ ናብቲ ዝሰማዕናዮ ብዙሕ ሰሚዕና ኣለና ኣሕዋተይ። ክጽሕፈሎም ከሎስ ከም ምብዛሕ ዘበኑስ መምሃራን ክትኮኑ ይግብኣኩም እዩ። እዞም ዕብራውያን እኮ እዮም። እዞም ዕብራውያን ኣመንቲ እዮም። ካብ ዕብራውያን ዝመጹ ኮይኖም ግን ብጎይታ ዝኣመኑ እዮም። ግን ኣብቲ መንጎ ይተሓዋወሶም። የምጽሎም ኣብ ማእኸል። ከምቲ ኣብ ንሰብ ገላትያ ኢሎሞም ዘለዉ። ብመሽም ናይ ሕጊ ሙሴ እንድሕር ዘይተገዘርኩምሲ ብክርስቶስ ጥራይ ትድሕኑ ኢኹም። እሱ እዩ እኮ ዘሸግሮም ነይሩ። ዘሸግረና ሎሚ ዘበን ከማን እሱ እዩ። ካብ ደገ ዘምጻእናዮ ብዙሕ ነገር ኣሎ። እሞ ንማርያም ንኣምና ኢና ማለት እዩ፣ ንማርያም ከምዚ ኢና፣ ንመላእኽቲ ከመይ ኢና፣ ንኣምላኽ ኣይንኣምኖ ማለት እዩ፣ እንድሕር ክርስቶስ ጥራይ፣ ክርስቶስ ጥራይ ይኸውን ዳ እሞ እዞም ኦንሊ ጂሰስ ዝብሉ ዘለዉ ሓቂ ማለት እዩ፣ ገለ ኢና ንብል፣ ሕውስውስ ነብሎ። ግን ክንሰማዕ ዝግባእ ኣብዚ ምድሪ እዚ፣ ክንቅበሎ ዝግባእ፣ ሰማይ ክትቅበሎ ዝግባእ፣ ምድሪ ክትቅበሎ ዝግባእ፣ ህዝቢ ኣምላኽ ክቕበሎ ዝግባእ መን እዩ? ክርስቶስ። ኩሎም መስኪሮም ንክርስቶስ እዮም። ኣብቲ መስቀል ዝተሰቕለ ክርስቶስ እዩ። ክንጥምቶ ዝግባና ናብቲ መስቀል። መስቀል ክንጥምት ከለና ከዓ ክርስቶስ ኢና ንጥምት። መስቀል ኩሉ ሰብ ዝስቀሎ ነይሩ ኣብቲ ግዜ እቲ። ብዘበኑ ሃማን ከማን ማርዶካይ ክሰቅልሲ መስቀል የዳልዩ። ኣብቲ መስቀል ዝተሰቕለ እኮ ሃማን እዩ። ንሃማን ክንጥምት ኣይኮና፣ ግን ንመስቀል ንጥምት። እቲ መከራ ክንጥምት ኢና ንመስቀል ጥሚትና እምበር፣ መን እዩ እቲ መስቀል ዘሎ? ክርስቶስ ኢና ንርኢ። ስለዚ ኣብ መስቀል ተሰቕለ ዘበለ ክርስቶስ ኣይኮነን፣ ኣብ መስቀል ተሰቕለ ዘበለ ክንጥምቶ ማለት ኣይኮነን። መስቀል ማለት ናይ መከራ ማለት እዩ እምበር፣ መስቀል ማለት መድሓኒና ማለት ኣይኮነን እዩ። መድሓኒና መን እዩ? ክርስቶስ እዩ። እቲ ውዕለት መስቀል እዩ ንዓና ዘድሕነና እምበር እቲ መስቀል ኣይኮነን። ሓቀይ ዶ? ስለዚ መስቀል ምንጥልጣል ስለ ዘየድልየና ኢና ነንጠልጥል ኣብ እምነትና። መስቀል ኣየድሕንን እዩ። ኢየሱስ ክርስቶስ ጎይታ እዩ። ስለዚ መታን ከይንጠፍእ ኣሕዋተይ ንጥምቶ ዝግባና ክርስቶስ ሓደ ንሱ እዩ። ናብ ኣቦ ዘእትወና ክርስቶስ እዩ። ናብ መንፈስ ዘእትወና ክርስቶስ እዩ። ብዘይ ንሱ መንፈስ ቅዱስ ኣይምመፀን ነይሩ እዩ። ኢየሱስ ንእግዚኣብሔር ኣምላኽን ንመንፈስ ቅዱስን ኣኽቢርዎ ምስ ከደ፣ መንፈስ ቅዱስ ከዓ ተኪኡ ኣብዚ ግዜ እዚ መፂኡ ኣሎ ማለት እዩ። ንሱ ከዓ ንመን እዩ ዘኽብሮ? ንኢየሱስ ክርስቶስ። ክኸብር ዝግብኦ ክርስቶስ እዩ ኣሕዋተይ። ኣብ ማእኸልና ንክርስቶስ እንድሕር ኣኽቢርናዮ፣ ብሓቂ እየ ዝብለኩም ዘለኹ፣ ፍሬና ብዙሕ ክኸውን እዩ። ኣብ ማእኸልና ንክርስቶስ እንድሕር ኣኽቢርናዮ፣ ሓቂ ንሓድሕድና ፍቕርና ዘይሃስስ እዩ ዝኸውን። ፍቕሪ ክርስቶስ ስለ ዘይሃስስ። ክንጥምቶ ዝግባና ሓደ ክርስቶስ እዩ። ንዓይ እንድሕር ጠሚትኩም ብዙሕ ድኻመይ ክትርእዩ ኢኹም። ንፀባ እንድሕር ጠሚትናዮ ከማንሲ ገለ ፀሊም ንርእየሉ ኢና። ንሓደ ነገር ኣተኲርካ ምስ ትጥምቶ ብዙሕ ኢኻ ትርኢ። ብዘይ ክርስቶስ ንዓይ እንተትጥምቱኒ ክንደይ ምርኣኹም ዶ? ንዓኹም እውን ከምኡ። ስለዚ ኣሕዋተይ ናብ ፍጽምና ክንሓልፍ ይግባና። ፍጽምና ከ መን እዩ? ክርስቶስ። እቲ ተፈጸመ ዝበለ ኣብ መስቀል ክርስቶስ እዩ። ኣቱም ግደ፣ ናብቲ ሰማያዊ ጽዋዕ ግደ ዘለኩም ኢሉ። ኣብቲ ሰማያዊ ጽዋዕ ግደ ዘለና ኣሕዋተይ፣ ናበይ ንሕለፍ? ናብ ፍጽምና፣ ናብ ክርስቶስ። ጸባ ንሰትየሉ ግዜ ኣይኮነን ሕጂ ኣሕዋተይ። ኣብ ክርስቶስ ተተኺልና ብዙሓት ክንተክል፣ ንክርስቶስ ኣብ ማእኸልና ኣኽቢርና ንብዙሓት ደው ክነብል ዝግባኣና ሰባት ኢና። እቲ ሓያል ምሳና ኣሎ። ኣሜን። እቲ ክገብር ዝኽእል፣ እቲ እንታይ ይብሎ፣ ብግብርን ዘረባን ብቓልን ክኢላ ነቢ። ሃሌሉያ፣ ሃሌሉያ። ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ክንኣኽሎ ይግባኣና። እቲ ብመላእኽቲ እተነግረ ቃል ካብ ዝጸንዕ ኢሉ። ሃሌሉያ። እቲ ብመላእኽቲ ካብ እተነግረ ቃል ካብ ዝጸንዕ፣ ኩሉ በደልን ዘይምእዛዝን ካብ ቅኑዕ ፍርዲኡ ካብ ዝቕበል። ራእዮ፣ እዚ ብመላእኽቲ ተነጊሩ ዘይገበርዎ ሰባት ተፈድዮሞ ኸኣ እዩ። እቲ ብመላእኽቲ ዝተነገረ እዩ ዝብሎ። ንዕኡ ሲ እቲ መልኣኽ ተዛሪብዎ ዘይተገብረ ነገር ሲ ቅኑዕ ፍርዲ ካብ ረኸበ ኢልዎ። ምስ ናይዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ዝኾነ ሓይልታት ብምዕዳል መንፈስ ቅዱስ እናመስከረ፣ ንሱ ኸኣ ብጎይታ ክግበር ጀመረ ኢሉ። ካብቶም ዝሰምዑ ኸኣ ኣባና ዝጸንዐስ፣ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ ንብል ከመይ ጌርና ክንመልቕ ይከኣለና? ሃሌሉያ። ክንድዚ ዝኣክል ምድሓን እዩ። ዓብዪ ዝኾነ ምድሓን፣ ፍጹም ዝኾነ ምድሓን፣ ሙሉእ ዝኾነ ምድሓን፣ ሰማይ ዝመስከረሉ፣ ኣምላኽ ዝመስከረሉ፣ መንፈስ ቅዱስ ዝመስከረሉ፣ እቶም ምስኡ ዝበልዑ ዝሰተዩ ምስኡ ዝነበሩ ዝመስከረሉ፣ ኣነ ንስኻትኩም ከምኡ ዝመስከርናሉ ክርስቶስ ወዲ ኣምላኽ ንዑ ክንጥምት ይግባኣና። እሱ ማእኸልና ክንገብሮ ይግባኣና። ብዘይ ክርስቶስ ቤተክርስትያን የለን። ብዘይ ክርስቶስ ምድሓን የለን። ብዘይ ክርስቶስ ምስባኽ እውን የለን። ኣገልግሎት እውን የለን። ምዝማር እውን የለን። እሱ ብዘይ ንሱ ትገብሮ ኩሉ ኮንቲ እዩ። ስለዚ ክንጥምቶ ዝግባና ክርስቶስ እዩ። ክንርእዮ ዝግባና ክርስቶስ እዩ። ክንሰብኮ ዝግባና ክርስቶስ እዩ። ኣብ ናብራና ከይተረፈ ኣብ ሓዳርና ቀዳምነት ክንገብሮ ዝግባና ክርስቶስ እዩ። ኣብ ማእኸልና፣ ማእኸል ኣሕዋት ክንገብሮ ዝግባና ክርስቶስ እዩ። ኢየሱስ ጎይታ እዩ። ምስክርና ምስክር ናይ ሰማይ እዩ። ተመስከርናስ ክንሓፍር ኣይግባኣናን እዩ። ዘሕፍር ኣይኮነን እዩ። ኣምላኽ ዝመስከረሉ እዩ። ሃዋርያት ዝመስከረሉ፣ ነቢያት ዝመስከረሉ እዮም። ኣይሕፍርን እዩ ክርስቶስ ኣሕዋተይ። ተተዛረብካሉ ኣይሕፍርን እዩ። ኢለ የማነ ሓውና ዘሚሩ ኣሎ። ኣፍቂረ ዋላ ዓበልበል ተበልኩ ኢሉ። ክርስቶስ እንድሕር ኣብ ውሽጥኻ ኣትዩሲ ዝበለ እንተበለ ሰብሲ ኣይዓጅበካን እዩ። ንሃዋርያ ጳውሎስ ስጋብ ተጸሊልካ ዲኻ? ኣንታ እዚ ኩሉ ትምህርቲ ናብ ጽላለት ሂቡ ኣሎ ክብሎ ጀሚሮም። ዓጀውጀው ኣቢልዎ ኢሎም። ጀካ እዚ ብኢደይ ዘሎ መቑሕ ከምዚ ከማይ ተትኾን ኢሉ። ክርስቶስ ዘለዎ ሓርነት ኣለዎ ኣሕዋተይ። ክርስቶስ ዘለዎ ጥዕና ኣለዎ። ንነብስኻ ዋላ ከይተረፈ ጥዕና ዝህብ ክርስቶስ። ኣብ ክርስቶስ ምንባር ጥዕና ኣለዎ ኣሕዋተይ። ክርስቶስ ኩሉ እንትናና እዩ። ዘይ ክርስቶስ እንታይ ንገብር ንኽእል? ከም ሞተር ዘይብላ መኪና ዋላ ሓደ ክትገብር ኣይትኽእልን። ኮፍ ምስ በለት እያ። ከም ከምኡ ንሕሰብ ክርስቶስ። ካባኻ እሞ ናበይ ክንከይድ ኢና ኢሉ ጴጥሮስ ሽዑ ምስ ፈለጦ፣ ምስ ረኣዮ። ጴጥሮስ ክምስክረሉ ከሎ መስኪሩ ኣብ ማቴዎስ ምዕራፍ 16 እኮ መስኪሩ ኣሎ። ግን ጎይታ የሱስ ክርስቶስ ክምስክር ከሎ፣ "ንስኻ ክርስቶስ ወዲ ህያው ኣምላኽ" ኢልዎ። ጴጥሮስ፣ ጴጥሮስ ኢልዎ፣ "እዚ እቲ ሰማይን ምድርን ዝፈጠረ ኣምላኽ ኣብ ሰማይ እዩ ዝገሊጽልካ እምበር፣ ስጋን ደምን ኣይኮነን" ኢልዎ። ምስክርካስ ምስክር ሰማይ ኢልዎ። ሃሌሉያ። እወ፣ ንስኻ ብኣፍካ ተውጽኦ ኣለኻ፣ ግን እቲ ምስክር ዝመስከረልካ መን እዩ? ዝገለጸልካ ኣቦይ እያ ካብ ሰማይ ገሊጽልካ ኢልዎ። ሃሌሉያ። ስለዚ ጴጥሮስ ኢልዎ፣ "ካባኻ እሞ ናብ መን ክንከይድ ኢና?" ኢልዎ። "ንስኻ ናይ ዘላለም ህይወት ቃል ኣለካ። ከዱ ትደልዩ ዲኹም ንስኹም?" ኢልዎ። "ካባኻ እሞ ናብ መን ክንከይድ ኢና?" ካብ ክርስቶስ ናበይ ክንከይድ ንኽእል ኣሕዋተይ? ዓለም ትበልዓና ድሕሪ ወፂና። ከይወፃና ከለና ከማንሲ ገለ ኣካላትና በሊዓት ኣላ ከማን። ስለዚ ካብ ክርስቶስ ናብ መን ክንከይድ ኢና? ሃሌሉያ! ኢየሱስ ክርስቶስ ጎይታ እዩ። ኣሜን። ምስክርና ምስክር ሓቂ እዩ ኣሕዋተይ። ኣሜን። እንምስክሮ ሓቂ እዩ። ኣብ ዓለም እኳ ተደይተኣመነ፣ ግን ቃል ኣምላኽ እንታይ ኢሉ? ኣብ ዓለም ተኣመነ። ሃሌሉያ! ሃሌሉያ! ኣብ ኣህዛብ ተኣመነ ኢልዎ ኣሎ። ኣብ ዓለም፣ ሃሌሉያ! ምስክር ናይ ኢየሱስ ኣብ ኩሉ እሙን እዩ። ስለዚ ሃዋርያ ጳውሎስ ክጽሕፍ ከሎ፣ ንሰብ ሮሜ ከምኡ ኢሉ ጽሒፉሎም ኣሎ። መጀመርያ ኣብቲ ምዕራፍ 1። ጳውሎስ ሃዋርያ የሱስ ክርስቶስ ሃዋርያ ክኸውን ዝጸውዐ፣ ብወንጌል ኣምላኽ ዝተፈለየሉ፣ ኣቐዲሙ ብነቢያት ኣብ ቅዱሳን ጽሑፋት ዘተስፈዎ፣ ብዛዕባ ወዱ ብስጋ ካብ ዘርኢ ዳዊት ዝተወልደ፣ ንሱ ክርስቶስ፣ ንሱ የሱስ ክርስቶስ ጎይታና፣ ካብ ምዉታት ብምትስኡ መንፈስ ቅድስና ወዲ ኣምላኽ ምዃኑ ብሓይሊ እተጋህደ ኢልዎ። ስለ ስሙ ኣብ ኩሎም ኣህዛብ ምእዛዝ እምነት ክንተክል ብኡ ጸጋና ሃዋርያን ተቐበልና። ስለዚ ክምስክረሉ ከሎ መስኪሩሉ። ንስኻትኩም ከኣ ምስኣታቶም ጽዉዓት ብየሱስ ክርስቶስ ኢኹም። ኣብ ሮሜ ዘለኹም ጽዉዓት ቅዱሳን ፍቑራት ኣምላኽ ኩላኻትኩም፣ ካብ ኣቦና ኣምላኽን ካብ ኣቦና ኣምላኽን ካብ ጎይታና የሱስ ክርስቶስ ጸጋን ሰላም ምሳኻትኩም ይኹን ኢሉ። ስለዚ ኣብ ምስክር እዚ ክምስክር ከሎ ካብ ጎይታ ከም ተጸውዐ፣ ጎይታ ከም ዝጸውዖ፣ እሱ እውን ኣምላኽ ምዃኑ፣ ኣቐዲሙ ብነቢያትን ብጽሑፋትን ከም ተዛረበ ይዛረብ ከሎ እዩ። እሱ ብወዱ ወዲ ካብ ዳዊት ምዃኑ መስኪሩ ኣሎ። እዚ ነቢያት መስኪሮም እዮም ክርስቶስ። ስለዚ ሎማዓንቲ ዝረኣናዮ ምስክር ጎይታ የሱስ ክርስቶስ፣ ክርስቶስ ወዲ ህያው ኣምላኽ ምዃኑ፣ ንሱ ጎይታ ምዃኑ፣ ንሱ መድሓኒ ምዃኑ፣ እሱ ባዕሉ መስኪሩ ኣሎ። ክርስቶስ መንፈስ ቅዱስ ባዕሉ መስኪሩ ኣሎ። እግዚኣብሔር ኣምላኽ መስኪሩ ኣሎ። ሙሴ መስኪሩ ኣሎ። ነቢያት ኩሎም ካብ ኢሳያስ መስኪሩ ኣሎ። እቶም ምስኡ ዝነበሩ ኸኣ መስኪሮም ኣሎ። ኣነ ንስኻትኩም ካብዚ ሎሚ ዝእመን መሰክር ኢና። መጽሓፍ ቅዱስ ከኣ ብዓበዩ ምስክር ጎይታና የሱስ ክርስቶስ እዩ። ስለዚ ክንጥምቶ ዝግባኣና ሓደ ንሱ እዩ። መድሓኒ ኮይኑ ኣብዚ ምድሪ ዝተገለጸ ሓደ ንሱ እዩ። ብጀካ ንሱ ካልእ ክስበኽ ዝግባኦ ኸኣ የለን። ክኸብር ዝግባኦ ኸኣ እሱ የለን። ስለዚ ኣነ ንስኻትኩም ንክርስቶስ ነኽብር ከቢርና ክንተርፍ ኢና። ንክርስቶስ ነኽብሮ። ምስክርና ምስክር ሓቂ እዩ። እንጥምቶ ሎሚ ንክርስቶስ። ብዘይ ክርስቶስ ኣብዚ ሆ ተበልና፣ መዘሙራትና ተመቀረ፣ ስብከትና ተጠዓመ፣ ኩሉ ነገር ተጠዓመ፣ ክርስቶስ ተነውፀኸ። ክፅሕፈሎም ከሎ ነዘን ሸውዓተ ማሕበራት፣ ኣየነይቲ ማሕበር እያ ንክርስቶስ ኣብ ደገ ገዲፋቶ? ክርስቶስ ዘይብሉ የገልግሉ። ክርስቶስ ዘይብሉ ይዓጥቁ። ክርስቶስ ዘይብሉ ይምስክሩ። ክርስቶስ ዘይብሉ ይዝምሩ፣ ይሰብኩ። ኩሉ ስርዓት ይግበር። ብዘይ ክርስቶስ ስርዓት ግን ስርዓት ኮይኑ ዝተርፍ። ስለዚ ሎማዓንቲ ኣብ ማእኸልና የሱስ ክርስቶስ ክግለጽ እስኪ ንጸሊ። ንዑ ቀዳማይ፣ ነቲ ቀዳማይ እስኪ በልኩ፣ ቀዳማይ ድዩ ዘማራይ? ሃሌሉያ። እቲ ቀዳማይ ኩሉ ግዜ ክኸውን ኣለዎ ቀዳማይ ኣሕዋተይ። እንታይ እዮም ዝብሉ መሳሎ? ሰረገላ ቅድሚት ፈረስ ብድሕሪት እንድሕር ኮይኑ ከመይ እያ ትኸውን እታ ሰረገላ? ናበይ እያ ትኸይድ?